መልአክ ዝኸበርኩም ህዝበ ክርስቲያን ብክርስቶስ ፍጹም ሰላም ከመይ ኣለኹም? እሞ ሎሚ እግዚኣብሄር ብዝፈቐደልና መጠን ኣብ ካልኣይ ዜና መዋእል ምዕራፍ 7 ቁፅሪ 14 ዘሎ ቓል መበገሲ ብምግባር ክንመሃር ኢና። እግዚኣብሄር ንኣይን ንኹላትናን ዘስተውዕል ልቦና ዘገናዝብ ሕልና ሂቡ ክምህረና ክምዕደና ቅዱስ ፍቓድ ይኹን። ኣብ ካልኣይ ዜና መዋእል ምዕራፍ 7 ቁፅሪ 14 እንተ ተመሊሶም ካብ ሰማይ ኣብ ሰማይ ኮይነ ክሰምዕ እየ። እንተ ተመሊሶም ካብ ሰማይ ክሰምዕ እየ ዝብል ቃል ኣሎ። ንዚ ቓል እዙይ ዝተናገሮ ልኡል እግዚኣብሄር እዩ። ዝተናገረሉን ግዜ ተናገረሉ ግዜን ኩነታትን ንምንታይ ሒዚ በዚ ክንነጋገር ምኽንያት ጌርና እንተተባሂሉ ምስ ዘለናዩ ሰዓት ክተኣሳሰር ዝኽእል ኣውደ ንባብ ስለ ዝኾነ እዩ። ከምቲ ዝፍለጥ ዳዊት ልበ ኣምላክ ንእግዚኣብሄር መገልገሊ መሕደሪ መምለኺ ዝኸውን ቤተ መቅደስ ክሰርሕ ድሌት ከም ዝነበሮ ኣብዚ ካልኣይ ዜና መዋእል ምዕራፍ 6 ተገሊጹ እዩ። ተኾነ ግን እግዚኣብሄር ንዳዊት እንታይ እዩ ዝበሎ? ኣኮ ኣንተ ዘተሃንፅ ሊተ ቤተ ኣልዳ ወልድከ ዘይወፅእ ብሃቁየከ ቤተ መቅደስ እትሰርሐለይ ንስኻ ይኮንካን ቤተ መቅደስ እትሰርሐለይ ካብ ኣብራኽካ ብዘርኢ ዝኽፈል ወድኻ ሰሎሞን እዩ ኢልዎ ስለ ዝነበረ ሰሎሞን በቲ እግዚኣብሔር ዝፈቐደሉ ቤተ መቅደስ ሰሪሑ። ካብዚ ንርድኦ ነገር እንታይ እዩ? ነቦታት እግዚኣብሔር ብዘመኖም ክሰርሑ ናይ ባዕሎም ስራሕ ክሰርሑ ገይሩ ንውሉድ ዘትርፎ ስራሕ ከም ዘሎ ኢና ንምልከት። ብዙሕ ግዜ እግዚኣብሔር መንፈስ ቅዱስ ረዲእዎም ብብቕዓት ብዙሕ ዝሰርሑ ወለድና ኣብ ምውቃስ ኢና ንነጥፍ። ብፍላይ ዝሓድሽ ወለዶ እዚ ተዝስራሕ ነይሩ እኮ ኢሉ እዩ ዝትችት። ግን እቲ በቦታትና ኣይተሰርሐን እንብሎ ዘለና ነገር ንሕና ክንሰርሖ እግዚኣብሄር ከም ዝዓቆሮ ኢና ክንርዳእ ዝግባእ። ኣቦታትና ቴክኖሎጂ ኣብ ዘይነበረሉ ኣብ ዘይማዕበለሉ ግዜ ዘደምሙ ተግባራት ፈፂሞም እዮም። ንኣቶም ናድነቕካ ምሕላው እናተገብአ ተተኻኢሉ ከዓ ኣብ ርእሲኡ ምውሳኽ እናተገብአ ኣቦታትና እግዚኣብሔር ካብ ዝፈቐደሎም ስራሕ ንላዕሊ ክሰርሑ ምድላይ፣ ብኻሊእ ኣገላልፃ ንሕና ክንሰርሕ የብልና ንሳቶም ኣብ ዝሰርሕዎ ጥራሕ ኢና ክንነብር ከም ማለት እውን ይቁፀር እዩ። ስለዚ ዳዊት ክሰርሖ ዝግባእ ሰሪሑ፣ ግን ቤተ መቅደስ ምስራሕ ንሰሎሞን ኣትሪፍዎ እግዚኣብሔር። ካብ ቦታትና ዝተረፈ ኣባና ግዜ ክስራሕ ዝግብኦ ነገር ከም ዘሎ ርዱእ ምግባር የድሊ ማለት እዩ። ኣብ ቦታትና ምውቃስ ኣየፅድቕን ኣየድንቕን። ሰሎም እቲ ቤተ እግዚኣብሔር ክሰርሕ ዝተፈቐደሉ ሰሎሞን እግዚኣብሔር ዝኸብረሉ ዝምለኸሉ ሰባት ጸልዮም ዝድሕንሉ ቤተ መቅደስ ሰሪሑ ፈጸመ። ሃነፀ ወፈጸመ ሰሎሞን ቤተ እግዚኣብሔር ወቤተ መንግስቱ ወኩሎ ዝሃሌ ወኣደሞ በመንፈሱ። ሰሎሞን እግዚኣብሔር ዝግልገለሉን ዝምለኸሉን ቤተ እግዚኣብሔርን ንሱ ዝነብረሉ ንህዝቡ ዘመሓድረሉ ቤተ መቅደስን ሰሪሑ ፈጸመ ይብል። ሰሪሑ ዝፍጽም ንኡድ ክቡር እዩ። እግዚኣብሔር ምስኡ ዝኾነ ሰብ እዩ ጀሚሩ ዝውድእ። ስለዚ ሰሎሞን ሰሪሑ ፈጺሙ ክልተ ዓበይቲ ቤተ መንግስታት፣ እቲ ሓደ ንጉሰ ሰማያት ወምድሪ እግዚኣብሔር ዝምለኸሉ ዝኸብረሉ ቤተ እግዚኣብሔር፣ በቲ ካልእ መዳይን ድማ ምድራዊ ስርዓት ሂቡ ህዝቡ ዘመሓድረሉ ዝመርሐሉ ቤተ መንግስቲ፣ ክልተ ዓበይቲ ግዙፋት ቤተ መንግስታት ሰሪሑ። ቀፂሉ እንታይ ኢሉ? ወኩሎ ዝሃለየ ወኣደሙ በመንፈሱ፣ ነፍሱ ዝበሃገቶ ደስ ዝበሎ ልቡ ዝሓሰቡ ኩሉ ፈጺሙ እዩ። እዚ ምስ ገበረ
ዋስተርአዮ እግዚአብሔር በይእቲ ሌሊት ስሩሕ ፈጺሙ ምስ ወድአ እቲ ክገብሮ ዘለዎ ኩሉ ምሰከናወነ እግዚአብሔር በታለይቲ እቲኣ ብራእይ ተገሊጹሉ ንሰሎሞን። እንታይ ኢልዎ እግዚአብሔር? ሰማይኩ ጸሎተከ ወሃረይክዋ ለይእቲ መካን። ሰሎሞን ጸሎትካ ሰሚዐካ ኣለኹ፣ ነቲ ንስኻ ዝሰርሕኻዮ ኸዓ ኣነ ባሪኸዮ ቀዲሰዮ ኣለኹ ኢሉ ሕዚ ኣቐዲሙ ጸልዩ ስለ ዝነበረ እግዚኣብሔር ከዓ ናይቶም ቅዱሳን ጸሎት ስለ ዝቕበል ብንጹህ ህሊና ኮይኖም ንዝጽልዩ ሰባት ጸሎቶም ስለ ዝሰምዕ ወዲያው ተቐቢሉ ምስ ፈጸሙ ከዓ ደስ ኢልዎ። ጸሎትካ ሰሚዕልካ ጥራሕ ዘይኮነስ ነቲ ንስኻ ዝሰርሕኻዮ ስራሕ ባሪኸዮ ኣለኹ ቀዲሰዮ ኣለኹ ኢሉ ሕዚ ናትና ብፅሒት እንታይ እዩ እንታይ ኢልና ምስራሕ እዩ ምብራኽ ናይ እግዚኣብሔር እዩ። ስለዚ እግዚኣብሔር ፅቡቕ ስራሕ እንድሕር ሰሪሕና ኣብቲ ፅቡቕ ስራሕናዮ ነገር ኣትዩ ተሓጓሱ ዝገልፅ ምዃኑ ከምዚ ሓደ ሰብ ሰሪሑ መፅኡ ካልእ ሰብ ርእቶ ዝህቦ ዓይነት ማለት ፅቡቕ ሰሪሕካ ፅቡቕ ተሰሪሑ ፅቡቕ ኣይኮነን ፅቡቕ ተዘይኮይኑ እግዚኣብሔር ከዓ ኣብቶም ናይ ቅዱሳን ስራሕ ኣትዩ ይዛረብ እዩ ማለት እዩ። ኩላትና ግን ሓደ ነገር ክንሓስብ ይግባእ። እግዚኣብሔር ኣብ ዝሰራሕናዮ ነገር ኣትዩ ፅቡቕ ሰሪሕካ ኣለኻ እሞ ተሓጎስ ደስ ይበልካ ኢሉ ክንድዙይ ዝኣክል ምስጋናን ምስክርነትን ክሳብ ዝህበና ዝሰራሕናዮ ፅቡቕ ነገርታ እዩ ኢልና ክንሓስብ ይግባእ። እግዚኣብሔር ተሓባበሮ እግዚኣብሔር ደስ ዘብል ስራሕ። ሰሎሞን ግን እዚ ዓይነት እዙ ዕድል ረኺቡ። ሕዚ ኣነ ክዛረቦ ዝደሊ ኣብዙይ ብዛዕባ ቤተ መቕደስን ናይ ቤተ መቕደስ ኣገልግሎትን ኣይኮነን ብስፍሓት ክዛረቡ ዝደሊ ንምንታይ እዩ ነዚ ገዛ እዙ መሪፅዎ እዩ? ናፍቲ እዋናዊ ጉዳይ ክረኣቱ ምእንቲ እግዚኣብሔር ነቲ ሰሎሞን ዝሰርሖ ቤተ መቕደስ ንምንታይ ሓሪዎ? ንምንታይ ቀዲስዎ? ንምንታይ ባሪኽዎ? ንምንታይ ክስራሕ ገይርዎ? ኣገልግሎቱ እንታይ እዩ ዝብል ምርኣይ የድሊ። እንታይ ዝብል ቃል ንረክብ? ሃረይክዎ ለዝንቱ ቤት ምስ በለ ንምንታይ ከም ዝሓረዮ ቀፂሎም ዘለዉ ነጥብታት ነዚ ይገልፁ። ከመ ትኩነኒ ቤተ ምስዋዕ፣ መስዋዒት ጸሎትካ ሰሚዕ ኣለኹ፣ ነዛ ቦታ እዚኣ እውን ንኣይ ቤት መስዋእቲ ክትከውን ሓርየያ ኣለኹ። ቤት መስዋእቲ መስዋእቲ ዝቐርበላ ኣብ መስዋእቲ መስዋእቲ ዘቐርብን መስዋእቲ ዝቕበል እግዚኣብሔርን ይራኸቡ። እቲ መስዋእቲ ዝቐርብ ዘሎ ይልምን፣ እቲ መስዋእቲ ዝቕበል ዘሎ ምሕረት የውርድ ውህብቶ ይህብ። ስለዚ ከመ ትኩነኒ ቤተ ምስዋእ፣ ቤት መስዋእቲ ክትኮነኒ ቤት ምስጋና ቤት ኣምልኮት ክትኮነኒ ነዛ ገዛ እዚኣ ሓርየ ኣለኹ ኢሉ እግዚኣብሔር። እዙ ጥራሕ ይኮነ እቲ ዋና ነገር። ወእመሰ ኣጽናኢክዎ ለሰማይ ወከላኢክዎ ኣውሪደ ዝናብ፣ ካብ ሓጢአትኩም ተላዒለ፣ ካብ ክፍኣትኩም ተላዒለ፣ ካብ በደልኩም ተላዒለ ንሰማይ ዝናብ ከይተውርድ ኢለን ተኸልከልክዎ። ሒዚ ኣብዙ ንሪኦታ እዩ ክመጽእ ዝኾነ ቅጽዓት ይነግረና ኣሎ። እግዚኣብሔር ሰማይ ክለጉም ከም ዝኽእል ዝናብ ሰማይ ዝናብ ከይተዝንብ እንተይልዎ እግዚኣብሔር እንተኣዚዙ ሓንቲ ጠብታ እኳ ክትወርድ ከም ዘይትኽእል። ነገር ግን ድማ ነዚ ጉዳይ እዙ መፍትሒ ክህብ እንድሕር ኮይኑ ከዓ ቤተ እግዚኣብሔር ብዘመና ከዓ ቤተ ክርስቲያን እንታይ ዓይነት ኣገልግሎት ክፍፀመላ ከም ዝግባእ ይነግረና። ወመሰ ከኣጽናኢክዎ ለሰማይ ወከላኢክዎ ኣውሪደ ዝናብ፣ ካብቶም ከጋጥሙና ዝኽእሉ ከበድቲ ነገራት ሓደ ድርቂ። እቲ ድርቂ ከብምንታይ ይመፅእ ተተባሂሉ እግዚኣብሔር ካብ ሓጢአትና ተላዒሉ ካብ ክፍኣትና ተላዒሉ ሰማይ ዘናብ ከይትህብ ኢሉ ክኽልክል ይኽእል እዩ። ሓደ ካልእ ከንታይ ከጋጥም ይኽእል? ወእመኒ ኣዘዝክዎ ለኣንበጣ ከመ ይብላእ ኩሎ እፀወ ዘይፈሪ፣ ዘፍሪ ዘበለ ዕንጨይቲ ዘርኢ ኣትክልቲ
ሰብን እንስሳን ዝምገብዎ ነገር ሁሉ ከጥፍ አንበጣ ነንበጣ ኪዳ ጥፍ ኢለ እንተ አዘዝኩዎ እዚ ማለት ሰባት ካብ ክፎ ግብርና አንተ ዘይተመሊስና እንተ አሚጽና መጀመሪያ ዝናብ ከም ዝኸል ካላይ ቀጽሉ እንደገና ዝናብ ወሪድ እኳ ዝበቆለ ዘዓንበበ እሞ ዘፍረየ እንተሃልዩ ኸዓ ነቲ ዝተረፈ ነገር ከጥፍእ ዝኽእል ኣንበጣ ዝእዝዝ ምዃኑ የመልክተና። ብኻሊእ ኣገላልጻ ሓጢኣትና ዘይፈጥሮ ጸገም የለን ማለት እዩ። ብሓጢኣትና ምኽንያት ዘይፍጠር ጸገም ኣብ ምድሪ የለን። ኣንበጣ ክእዝዝ ዝኽእል ፍድረ ምድሪ ከጥፍእ ዝኽእል ኣንበጣ ክፍጠር ናይ ደቂ ሰባት ክፍኣት ናይ ደቂ ሰባት ጥመት እዩ። ሳልሳይ ወእመኒ ፈኖኩ ሞተ ላኢለ ህዝቢየ ህዝቢ ከጥፍእ ዝኽእል ሕማም ሞት ናብ ምድሪ እንተለኣኽኩ ይብል። እዙይ ከዓ ናይ ደቂ ሰባት ሓጢኣት ኣብ ልዕሊ ምድሪን ምድራውያንን ሞት ሕማም ጥፍኣት ከስዕብ ዝኽእል ከቢድ ምዃኑ የመልክተና። ሰለስተ ነገራት ተጠቂሶምሉ ሓፅሪ ዝናብ ናይ ንበጣ ምምፃእ ናይ ሕማምን ናይ ሞትን ክስተት። እዞም ሰለስተ ነገራት እዚኣቶም ኣብ ምድሪ ክግለፁ እንተ ኣዘዝኩ ኢሉ እግዚኣብሔር እንታይ ክትገብሩ ኣለኩም? ኣብዚ ቤተ መቅደስ እዙይ ኣብቲ ኣነ ዝሓረኽዎን ዝቐደስክዎን ቤተ መቅደስ ኮይኑኹም ወተከልኡ ህዝቤ ዘተፀዋዕ ስሜየ በላኢሊሆሙ ጥቕልል ኣቢልና ክነንዎን ከለና ንሰማይ ዝናብ ከየውርድ እንተዓፀኽዎ ነንበጣ እውን ንምድሪ ክበልዓ እንተኣዘዝክዎ ወይ ከዓ ናብ ህዝበይ ፌራ እንተሰደድኩ እዞም ብስመይ ዝተፀውዕ ህዝበይ ከዓ ርእሶም ኣዋሪዶም እንተለመኑ ገፀይ እውን እንተደለዩ ክንገብሮ ዝግበአና ነገር ብተን ሰለስተ ነገራት ልክዕ ንሕና ክንገብሮ ዝግባእ ሓደ ወተከልኡ ህዝብየ ዘተፀዋዕ ስሜየ በላኢሊሆሙ። ብሉይ ኪዳን ዘመን ተርኢና እስራኤል ማለት ብሽም እግዚኣብሔር ተፀውዑ ህዝቢ እዮም። ብዘመነ ሃዲስ እንተርኢና ክርስቲያን ማለት ብክርስቶስ ኣምላኽና እንፅዋዕ ህዝቢ ኢና። ዝናብ እንተሓፀረና ኣንበጣ ምድርና እንተበልዐ ኣብ መንጎና ናብ ሞት ዘብፅሕ ከቢድ ሕማም እንተገጠመና ክንገብሮ ዝግበአና ክንምለስ ክንናሳሕ። እዚ ኩሉ ኮይኑ ዘሎሲ እግዚኣብሔር ብኣና ሓዚኑ እዩ፣ ብኣና ተቆጢዑ እዩ፣ ናትና ጥፍኣት እዩ እምበር ንሱ ንኣና ከጥፍእ መደብ ስለ ዝሓዘ ኣይኮነ። ዝናብ ስለ ዝሰኣነ ኣይኮነን። ኣንበጣ ካብ ካልእ ገዚፉ ሓይሉ ኣይኮነን። ሞት ሕማም ካብ እግዚኣብሔር ንላዕሊ ኮይኑ ኣይኮነን። እንታይ ዳ እዩ ሃልወት እግዚኣብሔር ተረሲዑ፣ ኣምልኮት እግዚኣብሔር ተረሲዑ ክፍኣት ስለ ዝበዝሐ። እሞ ወተከልኡ ህዝቤ ዘተፀዋዕ ስሜ በላኢሊሆሙ እቶም ብሽመይ ዝተፀውዑ ክርስቲያን ዝተባሃሉ ወይ ብሽመይ ህዝበ እግዚኣብሔር ዝበሃሉ ኩሎም ሃይማኖት ኣለና ዝብሉ ኩሎም ንስሓ ኣትዮም ተተመሊሶም ከምቲ ናይ ነነዌ ሰባት ይፍለጥ እዩ። ኣብ ልዕሊ ነነዌ እንታይ መፅሑ ከም ዝነበረ ሓዊ ከቃፅሎም ዓዲ ከም ዘይነበረት ክትከውን ኣብ ዝበፅሐትሉ ግዜ እግዚኣብሔር ብዮናስ ኣቢሉ ጸሎት ክገብሩ ክናስሑ ኣብ ዙፋን ካብ ዘሎ ንጉስ ኣብ ምንዳድ ሓዊ ክሳብ ዘሎ ችግረኛ ሰብ ኩሎም ክብሮም ኣዋሪዶም እንስሳቶም ዓፂኦም ምስ ጸለዩ ንስሓ ምስኣቶ ምስ ተናስሑ እግዚኣብሔር እደ ማእቱ ሰብሲብሉ ስሒቡሉ። ስለዚ እዞም ነገራት እዚኣቶም ከጋጥሙኹም ከለዉ መጀመርያ እቶም ብሽመይ ዝተፀዋዕኹም ሰባት ክትምለሱ ክትናስሑ ኣለኩም እዩ ዝብለና ክንናሳሕ ኣለና። እዚ ኩሉ ዝኸውን ዘሎ ናትና ጥፋት እዩ፣ ናትና ፀገም ዝፈጠሮ ምዃኑ ፈሊጥና ክንምለስ ኣለና ናፍቲ ንቡር። እተተመሊስና ግን እግዚኣብሔር ተመላሱ እዩ። ነዚ እውን እዩ ኣብ ካልኣይ መፅሓፈ ነገስት ምዕራፍ 17 ቁፅሪ 13 ካብ ክፉእ መገድኹም ተመለሱ ትእዛዙ ስርዓቱን ሕጉን ከዓ ሓልው ይብል። ካብ ክፉእ መገድኹም ተመለሱ ማለት
ካብ ክፉእ ብስራሕኹም ካብ ክፉእ ልምድኹም ተመለሱ። ኣየዋፀአኩም የጥፈአኩም ቤት መገዲ ንሱ ተመለሱ። ተተመሊስኩም ከዓ ትእዛዙ ስርዓቱ ሕጉ ሓልው እዙ እንታይ ገይርኩም እግዚኣብሔር ናብካትኩም ክመለስ እዩ እዩ ዝብል። ስለዚ እታ ክንገብራ ዘለና ሓንቲ ነገር ናብኡ ምምላስ ወይ ንስሓ ምእታው እዩ። ቀፂሉ እንታይ ኢሉ ወፀለዩ ሃቤየ ጸሎቶ ምህላ እንተ ገይሩ ገፀይ እንተ ኣልሾም ብዘይካ ስኻ መድሓኒት የብልናን ብዘይካ ስኻ ኣቦ ኣምላኽ ጎይታ የብልናን ንስኻ ጥራሕ ተድሕነና ኢሎም እንተ ጸልዮም ጸሎቶም ክሰምዖም እየ። ንዕኡ እያ ቤተ እግዚኣብሔር ተሰሪሓ ንስኻኻ ምግላፅ ጥፊእና ኢና በዲልና ምባል ካብኡ ቀፂሉ ከዓ ምፅላይ ምህላ ምግባር እዙ እንተ ገይርና እግዚኣብሔር ነቲ ልዕሊ ዓቕምና ዝኾነ ኣንበጣ ነቲ ልዕሊ ዓቕምና ዝኾነ ሕማም ከጥፎ ይኽእል። ክሳብ ማእሲና ኸንፅሊ ክሳብ ዝምሕረና መዝሙር 122 ቅንፍ 123 ቁፅሪ 2 እንታይ ይብል? ክሳብ ዝምሕረና ዓይንና ናብ ኣምላኽና ናብ እግዚኣብሔር ንገብር ይብል። ክሳብ ዝምሕረና ይቕረ ክሳብ ዝብለና እደማኣቱ ክሳብ ስብስበልና ከይተሰላችና ከየቋረፅና ክንፅሊ ይነግረና ማለት እዩ። ቀፂሉ ብሳልሳይ እንታይ ይብል? ወተመይጡ እምእከየ ምግባሮም ካብ ክፉእ ግብሮም እንተ ተመሊሶም እዩ። ተመልከቱ ቅድሚ ኩነት ኣለዎ ማለት እዩ። እግዚኣብሔር ክምሕረና እንድሕር ኮይኑ እግዚኣብሔር ነቲ ሕማም ከጥፍኦ እንተ ኮይኑ እግዚኣብሔር ነቲ ንበጣ ነቲ መዓት ክስሕበልና ከጥፍአልና ከምዘይነበረ ክገብረልና እንድሕር ኮይኑ ክንገብሮ ዝግባእ ነገር ኣሎ ዋ ፅቡቕ ኣይኮናን ዘለና ኢልና ክንምለስ ተመሊስና ክንፅሊ ክንፅሊ ከለና ድማ ካብ ክፉእ ግብርና ተመሊስና ክኾን ሓዲግና ማለት እዩ። ዘጥፈአና ዘሎ ግብርና እዩ ሓጢአትና እዩ ኢልና ብዙሓት ሰባት በብዘመኑ ብዘመን ኖህ ዝነበሩ ሰባት ብሓጢአቶም ጠፊኦም፣ ብዘመን ሎጥ ዝነበሩ ሰባት ብሓጢአቶም ጠፊኦም፣ ብዘመን ናይ ኣብ ምድረ ሰናኦር ዝተሰርሐ ሰብዓትካት ጠፊኦም፣ ኣብ ዘመንና ከዓ መጥፊኢ መገዱ እዩ ተቐይሩ ማይ ኣይኮነን ሓወ ኣይኮነን ናይ ቋንቋ ምፍልላይ ኣይኮነን ወይ ከዓ ናይ ጠቅባባቢል ምፍራስ ዓይነት ኣይኮነን። ኣብ ዘመንና ሕማም፣ ኣብ ዘመንና ናይ ንበጣ መዓት ካብዙይ ላዕሊ መጥፊእ እንታይ ኣሎ? እዙይ ዝገብር ዘሎ ነቶም ቀዳሞት ዝጠቕስናዮም ነገራት ብሓጢአቶም ከም ዝኾነ ናና እውን ብሓጢአትና እዩ። ናይ እግዚኣብሔር ምሕረት ቁጣዓ ይቕስቅስን ናይ ሰብ ሓጢአት እዩ ቁጣዓ እግዚኣብሔር ዝቕስቅስ። ስለዚ እደማኣቱ ከልዕለልና እንተኮይኑ ካብ ክፉእ ግብርና ክንምለስ ኣለና። ንሕና ግን ሒዙ እውን ንቕፅል ኢና ዘለና ንውስኽ ኢና ዘለና ከምቲ ኣብ የማን ኢየሱስ ክርስቶስ ተሰቂሉ ተዘከረኒ እግዚኦ በውስተ መንግስቲ ክብል ከሎ እቲ ብፀጋም ዝነበረ ግን እመሰ ክርስቶስ ኣንተ ረድ መስቀልከ ወለነኒ ኣድህነነ ንስኻ ናይ ብሓቂ ክርስቶስ እንተ ደኣ ኮይንካሲ ካብ መስቀል ውረድ እሞ ንኣና እውን ኣድሕነና ክንዲ ከምቲ ብፃዩ ፅሊ ከምዙ ይብል ነይሩ። ድሓርቲ ብየማን ዘሎ እንታይ ኢሉ ኣንተ ሰብኣይ ንሱ ምንም ዓይነት ሓጢኣት ከይተረኽቦ እዩ ዝተሰቐለ፣ ንሕና ግን ብግብርና ኢና ዝተሰቐልና። ንስኻ ግን ኣብ ከምዙይ ዝበለ ፅኑዕ ፍርዲ ተታሒዝካ እናሃለኻስ ሕዚ እውን ትጋገለኻ እዩ ዝበሉ። ሒዙ ንጋገለና ፍረ ምድርና ዘጥፍእ ቀለብ ሰብን እንስሳን ዘጥፍእ ህልውናና ዘናግዕ ከቢድ ዝኾነ ፀገም ናይ ንበጣ ፀገም ከቢድ ዝኾነ ናይ ጥዕና ፀገም ከቢድ ዝኾነ ናይ ሰላም ቅልውሉ ዘለሉ ዘመን እናሃለና ውን ኣይተመለስና። መከራ ዘየምህሮ መከረኛ ህዝቢ እናኾና ኢና። ቁጥዓ እግዚኣብሔር ዘይምለሶ ደረቕ ልቢ ዘሎ ህዝቢ ኮይና ኢና። ገና ንውስኽ ኣለና። ክሳብ ዓቕምና ንፈልጥ ካ እግዚኣብሔር ይጭክን ኣለዎ ነስተር እዙይ ካብ ክፉእ ግብርና ክንምለስ ከለና ጥራሕ እዩ። እግዚኣብሔር ኣብ ኢትዮጵያ ዝስራሕ ዘሎ ሓጢኣት ንእሽቶ ኣይኮነ። ሰብ ብፀሓይ ሰቒልካ ካብ ምቕታል ናይ ሰብ ሃፍቲ ንብረት ክቃፀል ምግባር ሰብ ተወሊዶ ዝዓበየሉ ሰሪሑ ኣብ ዝኸበረሉ ባይታ ክዋረድ ምግባር ሰብ ሃፍቲ ንካልኦት ዘስርሑ ዝነበሩ ሰባት ኣብ ምዕቆቢ ቦታ ክድርበዩ ካብ ምግባር ንላዕሊ እንታይ ሓጢአት ኣሎ?
ስለዚ ኣብ ዓድና ዝስራሕ ዘሎ ሓጢኣት ከቢድ እዩ፣ ካብዙይ ንላዕሊ እውን ከቕፅዐና ይኽእል እዩ። ስለዚ ዘለና ስራሕ ካብ ክፉእ ነገር ናብ ምንስራሕ እዩ። እዙይ እንተጌርና ጥራሕ እግዚኣብሔር ይቕረ ይብለና። ነዚ እውን እዩ ኣብ ካልኣይ ዜና መዋዕል ምዕራፍ 30 ቁፅር 9 እንታይ ይብል፣ ኣምላኽኩም እግዚኣብሔር ርህርሁን መሓርን እዩ እሞ ናብኡ እንተተመለስኩም ገጹ ካባኻትኩም ክስውር ኣይኽእልን። ናብ እግዚኣብሔር እንተተመለስኩም እቶም ኣሕዋትኩምን ደቅኹምን ኣብቲ ዝተማረኹሉ ዓዲ ምሕረት ክረኽቡ እዮም። ስለዚ እግዚኣብሔር ኣምላኽና መሓሪ እዩ፣ እግዚኣብሔር ኣምላኽና ርህሩህ እዩ። ንሕና ናብኡ እንተተመሊስና ኣብታ ዝተመለስናያ ሰዓት ገና ፍርቂ መገዲ እናሃለና እግዚኣብሔር ኢዱ ዘርግሕ ይቕበል። ከምቲ ሉቃስ ወንጌል ምዕራፍ 15 ንረኽቦ ዝጠፊኡ ዝነበረ ሰብ ምስ ተመለሰ ኢዱ ዘርግሕ እዩ ዝተቐበሎ፣ መስተንግዶ እዩ ዝገበረሉ፣ ዝብላዕ ዝስተ ዝኽደን ቀለበት ንእግሩ ጫማ እዩ ገይሩ ዝተቐበለሉ። እግዚኣብሔር ብክብሪ ይቕበለና እንተተመሊስና እዮ። እንተ ዘይተመሊስና ግን ንሱ እውን ይቕፅል። አንትሙ ተሃውሩ ግድመ ግድመ ብሃጢአት ወአነሂ ኣሃውር ግድመ ግድመ ብመዓት። ንስኻትኩም ሓጢአት እናሰራሕኹም ጎና ጎኒ ትኸዱ፣ ግድማ ግድሚ ትኸዱ። ኣነ ከዓ ብመዓት ግድማ ግድሚ በቲ መገድኹም ይመፀኩም፣ ብትሰፍርዎ ልክዕ ክስፈረልኩም እዩ ማለት ኮነ እዚ እዩ። ስለዚ እግዚኣብሔር ኣምላኽና እንታይ ኢሉ እንተ ተመሊሶም ኣብ ሰማይ ኮይነ ኣነ ክሰምዕ እየ እዩ ዝብለና ዘሎ። ዝኸበርኩም ናይ እግዚኣብሔር ቤተሰብ ኣብዚ ቀረባ ግዜ እንሪኦ ዘለና ነገር እንሪኦ ዘለና ክፍዓት ንእግዚኣብሔር ቁጥዑ ክቅስቅስ ይገብሮ ስለ ዘሎ ክንምለሱ እዩ ዝግባእ። እዙ እንታ ጌርና ወኣነሂ እሰምኦሙ እምሰማይ ወእምድልው ማህደር እየ። ኣነ ብሰማይ ኮይነ ኣብ ቤት መቅደሰይ ኮይነ ኣብ ዙፋኒ ኮይነ ክሰምዖም እየ። ወመሃር እከውን ወሰራይ ኣበሳሆሙ መሓሪ ክኸውን እየ፣ ይቕረ ክብሎም እየ፣ ሓጢኣቶም እውን ክድምስስ እየ። ካብኡ እንዳሓርከ ወአፌውስ ወኣሃዊ ወኣሃዩ ምድሮሙ ንምድሮም ክፍውሳ እየ ከድሕና እየ። ምድሪ ትሓምም ድያ እንተይና ወትሓምም። ብምንታይ ትሓምም? ብናይ ደቂ ሰባት ክፉእ ግብሪ። ኣብ ኦሪት ዘፍጥረት ምዕራፍ 6 ቁፅሪ 12 እግዚኣብሔር ንምድሪ ረኣያ እንሆ ከዓ ተበላሽያ ነበረት ይብል እሞ ብምንታይ ከም ዝተበላሽበት ክነግረና ከሎ ድማ ስጋ ዝለበሰ ኩሉ ኣብ ምድሪ ኣካይድኡ ኣበላሽዩ ስለ ዝነበረ ይብል። ንምድሪ ዘበላሽዋ ክሕደት፣ ንምድሪ ዘበላሽዋ ዓመፅ፣ ንምድሪ ዘበላሽዋ ንሓውካ ከም ነፍስኻ ክተፍቅሮ እናተገብአ ምቕታል ምብዳል ዝሒዘ ኢትዮጵያ ዝረአ ዘሎ ኩሉ። ስለዚ ምድሪ ትበላሾ እያ ብናይ ሰብ ሓጢአት። ማእስዳ ትነፅህ ሰባት ንስሓ ኣቲና እንተተመሊስና ካብ ክፉእ ግብርና እንተተኣሪምና እግዚኣብሔር ኣብ ላዕለ ብሰማይ ኮይኑ ምድርኩም ክፍውሳ እየ እዩ ዝብል ዘሎ። ምድርና ክፍውሰልና እንድሕር ኮይና ንሕና ንንፃ፣ ምድሪ ክትሓዊ ካብ ናይ ሓጢአት ሕማም ንድሓን። ንሕና ካብ ናይ ሓጢአት ሕማም ከይተፈወስና ምድርና ኣይትፍወስን። ዘርእና፣ ኣትክልትና፣ እፀዋትና ሲሳይ ሰብን ሲሳይ እንስሳን ይተፍእ ማለት እዩ። እዚ ከይኸውን ኣምላኽና እግዚኣብሔር ከምቲ ዝበሎ ወአነሂ እሰምዖሙ እምሰማይ ወእምድልው ማህደርየ ካብ ሰማይ ኮይነ ክሰምዖም እየ ስለ ዝበለና እንገብሮ ጸሎት ሰሚዑ ተቐቢሉ ወእፌውስ ወኣሃዩ ምድሮሙ ምድሮም ከፍውሳ እየ ከድሕና እየ ከም ዝበለና ከዓ እዛ ብሕማምን ብናይ ንመጣ መዓትን ዝሓመመት ዝተበላሸወት ምድርና ከድሕነልና ኣምላኽና እግዚኣብሔር ቅዱስ ፍቓዱ ይኹነልና። እዙ ክገብረልና ንድሕር ኮይኑ ከዓ ንሕና ክንምለስ ስለ ዝግባእ ዘስተውዕል ልቦና ዘገናዝብ ሕልና ሂቡ ብንስሓ ናብኡ ክንምለስ ይግበረና። ኣምላኽና እግዚኣብሔር ኣብ ዓድና ዘሎ ናይ ሰላም ስእነት፣ ናይ ጥዕና ስእነት፣ ከምኡ ከዓ ሒዝ መፅእና ዘሎ ናይ ኣንበጣ መዓት የርሕቐልና። ወስብሐት ለእግዚኣብሔር። ሃሌሉያዮም ጸለሉ መላእክት ላዕለ ማርያም
ወላይለ ወልዳ ክርስቶስ በደብረ ቁስቋም እንዘይውሉ ስብሃት በአርያም አማን ወበምድር ሰላም እንዘ ጳጳሳት ሶበ ቦይኩ ውስተ ዝንቱ ቤት አይረፈት ነፍስየ እምጻማ ዘረከበኒ በፍኖት ሀበ ሀደረት ቅድስት ድንግል ምስለ ፍቁር ወልዳ ኢየሱስ ክርስቶስ ሀበ ሀደረት ቅድስት ድንግል ሀደረት ቅድስት ድንግል ቅድስት ድንግል ምስለ ፍቁር ወልዳ ኢየሱስ ክርስቶስ ምስለ ፍቁር
ኢየሱስ ክርስቶስ ምስለ ፍቁር ወልዳ ኢየሱስ ክርስቶስ ምስለ ፍቁር ወልዳ ኢየሱስ ክርስቶስ ረሃብ ወጽምአ ዘክሪ ድንግል ረሃብ ወጽም ረሃብ ወጽምአ ዘክሪ ድንግል ረሃብ ወጽም ምንዳብየ ወሐዘነ ዘክሪ ድንግል ምንዳብየ ወሐዘነ ዘክሪ ድንግል ወስብሐት ለእግዚአብሔር።